ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናዮ ዘለና ኩርናዕ ታሪኽ እዩ። ዝያዳ እንዛረበላ ኸኣ ብዛዕባ መምርሕን ኣጸናንዓን ኣጠቓቕማን ወታደራዊ ታሪኽ ዘርእስታ መጽሓፍ ክትከውን እያ። ኣሰናዳኢ ናይዛ መጽሓፍ ወይ ተርጓሚ፣ ኣነ እኳ ካብ ተርጓሚ ምባል ኣርዓሚ ክብል ፍቱ፣ ጽቡቕ ስራሕ እዩ። ኮሎኔል በረኸት ኣብርሃ እዩ። ኮሎኔል በረኸት ኣብርሃ ኣብ ታሪኽ ኤርትራ ብፍላይ ከኣ ኣብዚ መካናይዝድ ዝበሃል ይኹን ኣብ ካልእ ዓቢ ታሪኽ ዘለዎ እዩ። ከም ብዙሓት ዘሰልጠነ እዩ። ብዙሕ ተመክሮታት ዘለዎ እዩ። ኣብዚ ኣሰናዲእዎ ዘሎ መጽሓፍ ድማ ዓቢ ቁም ነገር ዘለዎ እዩ። ምኽንያቱ ወታደራዊ ታሪኽ ኣብ ኤርትራ ዳርጋ እቲ ዝበዝሐ ክፋል ህይወትና ክበሃል ስለ ዝኽእል፣ ከመይ ጌርና ክንጽሕፎ ኣለና፣ ከመይ ኢና ክንርድኦ ዝግባእ፣ ንመጽናዕቲ ክንገብረሎም ዝግብኣና ትኹረት እንታይ እዮም፣ ጌጋታትና ብኸመይ ነውሕድ፣ እቲ ገና ዘይተበርበረ ታሪኽናኸ ብኸመይ ክጸሓፍ ይኽእል ንዝብል ኣዝዩ ኣገዳስን ደራኽን ትሕዝቶ መጽሓፍ እዩ ኣሰናዲኡ። ምክትታልኩም ብምዕዳም ናብ መደብና ክንሰግር። ፈለማ ምናልባት እዚ ብዓይነቱን ብዙሑን ዳርጋ እውን ፈለማ ክትብሎ ትኽእል ኢኻ። ከምዚ ዓይነት መሰናድኦ ዘለዎ ከባቢ 500 ገጻት ዝበጽሕ መጽሓፍ ብምስንዳእካ ዮሃና ክብለካ ፈቱ። ብምቕጻል ስለምንታይ እዚ መጽሓፍ ከተሰናድእ ተደሪኽካ? ገረም፣ መጀመርታ ነዚ መጽሓፍ ክትርጉሞ ከለኹ ኣብ 2009 ድሕሪ ኣሜሪካ ተማሂረ ምስ መጻኹ፣ እታ መጽሓፍ ካብ ኣሜሪካ እየ ሒዘያ መጽኤ። ካብ ኣሜሪካ ምስ መጻኹ ሕጂ ኣብቲ ቤት ትምህርቲ መኮነን ስለተመደብኩ ከም ኣዛዚ፣ እታ ቀዳመይቲ ኮርስ 1997 ዘካየድናያ 150 ዝኾኑ መኮንናት ነይሮም። ሕጂ ሓደ ካብቲ መሰረታዊ ኮርስ ኢና ንቦም ነርና። ሓንቲ ኣርእስቲ ታሪኽ ክጽሕፉ ኣለዎም፣ ታሪኽ ክፈልጡ ኣለዎም ስለ ዝተባህለት፣ ኣብቲ ክፋል ሓደ ጥራሕ ዘተኮረ ብሰለስተ ምዕራፋት ማለት እዩ። ኣብ ሰለስተ ክስተያት ባህርያት ናይ ታሪኽ እንታይ እዩ፣ ተቆርጾ ወተሃደራዊ ታሪኽ ከመይ ይመስል፣ መጽናዕታዊ ኣቀራርባ ወተሃደራዊ ታሪኽ ከመይ ኢና ነቕርቦ ካብ ዝብላ ሃንዳኣውት ኣዳልየ ምሂረያ ነታ ካብታ መጽሓፍ፣ ነቶም መጽሓፍ ምሂረዮም ማለት እዩ። ብድሕሪኡ ኣብ ዝተፈላለየ ኣጋጣሚ መጽሓፍቲ የንብብ፣ ወላ ገለ ኣጋጣሚ ጌጋታት እንዳረኣኹ መጽየ ብዙሓት ዝጉሰዩ ነገራት ወይ ከዓ ጌጋታት እንዳረኣኹ ስለ ዝመጻኹ፣ ዋ፣ እንታይ ከ እዛ መጽሓፍ እዚኣ ትርጉማ ሓጋዚት እያ ካብ ዝብል እሙንቶ እየ ሽዓ መወዳእትኡ ዓጢቐ ክትርጉማ ኣለኒ ኢለ ዓጢቐ ዳርጋ ኣብ መዓልቲ 7 ሰዓት፣ 8 ሰዓት እንዳሓዝኩ እንዳዕረፍኩ ዳርጋ 8 ዓመት፣ 7 ዓመት ወሲዳ። ታሪኽ ከ ከመይ ኢና ንርድኦ? ታሪኽ ቀሊል ነገር ኣይኮነን። ምክንያቱ ኣብዚ ዘለናዮ ደረጃ ክንበፅሕ ሲ ካብ ሕሉፍ ኢና ንብገስ። ካብ ሕሉፍ ተበጊስና ኢና ነዚ ህልው ዘሎ ኩነታትና ክነስተማቕሮ ዘለና። ወለዶና ከዓ ታሪኹ እንድሕር ዘይፈሊጡ ነታ ሃገር ኣይፈልጣን እዩ ማለት እዩ። ስለዚ ታሪኽ ክንፈልጦ ስለ ዘለና ኣብዚ ኤርትራ ተገይሩ ዘሎ ታሪኽ ከዓ ካብ ብዓቢኡ ናይ ቀደም ኣሎ እንዲ፣ ሕጂ ግን ካብ 61 ስጋብ 91 ዝተኻየደ ውግኣት፣ ዝተኸፍለ መስዋእቲ፣ ዝተፈጸመ ጅግንነት፣ እዚ ሓደ ዓቢ ቅርሲ እዩ። ዓቢ ቅርሲ ስለ ዝኾነ ነቶም ወልዶም ውሉዳት ከመይ ገይራ እያ መጺኣ ኤርትራ ሲ ክፈልጥዋ ክእሉ፣ ብመሪር መስዋእቲ ዝተመጸት ጽባሕ ንግሆ ምእንቲ ተኸታቲሎም ነታ ሃገር ተኸናኺኖም ምእንቲ ክሕዝዋ ታሪኽ ክፈልጡ ኣለዎም። ታሪኽ እሩም ሓድጊ እዩ። እሩም ሓድጊ ስለ ዝኾነ ንሕና ከዓ እዞም ኣብዚ ዘለና ታሪኽና እንከለና ኣዚና ኣጽኒዕና መሚና ከነስግረሎም ኣለና። እንድሕር እዚኣ ዘየስጊርናሎም ዓቢ ሃጓፍ ፈጺምና ኣለና ማለት እዩ ኣብ ወለዶና። ስለዚ ታሪኽ መንነትና እዩ፣ መበቆልና እዩ። መበቆልና ስለ ዝኾነ ካብቲ መበቆልና ንወፅእ ስለ ዘይንኽእል ከመይ ኢልና ኢና በቂልና? ተጋድሎ ሓርነት ኤርትራ ከመይ እዩ ተወሊዱ? ብድሕሪኡ 70 ከመይ ገይሩ እዩ እቲ ሰውራ እንታይ ኮይኑ? ብድሕሪኡ ኸ ከመይ ኢለን እየን እዘን ኩለን ኣብዚ ደረጃ እዚ ስጋብ ካብ ሓንቲ ሓይሊ ከመይ ኢለን ኣብ ኣርባዕተ ሓይሊ ኮይነን ክልቲአን ናይ ብዙሓት ሓይልታት ክልቲአን ትሽዓተ ሸሞንተ ሓይሊ ከመይ ኢለን መፅየን ስጋብ ኮር ደረጃ እዩ በፂሑ። ሕጂ እዚ ነቲ ወለዶ ከቢድ መስዋእቲ ዝተኸፍሎ መንነት ስለ ዝኾነ ታሪኽ ቅርሲ እዩ። ታሪኽ እሩም ሓድጊ እዩ። ስለዚ ታሪኽ፣ ብዘይ ታሪኽ ክንነብር ኣይንኽእል ኢና። ስለዚ ታሪኽ ሲ ኩሉ ነገር እየ ዝብሎ። ኣብ ኤርትራ ተፈጺሙ ዘሎ ታሪኽ ከኣ ማእለያ የብሉን። ስለዚ ክንስንዶ ክንጽሕፎ ስለ ዘለና እየ ኣነ ሕጂ ከኣ ምእንቲ ተኣሪሙ ክስነድ ኣሪሙ ክስነድ። ኢለ እየ። ምናልባት ኣብ መጽሓፍካ ሓንቲ ብቐሊል ኣብነት ዘበገስካዮ ዝጠቐስካዮ እውን ኣሎ። ኣብ ምዝንጋዕ ተገይሩ ኣብ ኣዳራሽ ኤክስፖ፣ ኣብቲ ኣዳራሽ ኤክስፖ ሓደ ኣላላይ መደብ ጠቒሱ። እወ። እንታይ እዩ ዝብል፣ ውጩ ንክፍለ ሰራዊት 85 ካብ ዝውለድ ክሳብ ኣስመራ መሪሑ ኣትዩ ተባሂላ። እወ። ድሕሪኡ ኣብ መድረኽ ወፂኻ ከም ዝኣረምካያ፣ ውጩ ሲ ድሕሪ 90 ንወፍሪ ደንከል መሪሑ ዓሰብ ኣትዩ። እወ። ሕጂ እዚ ቀሊል ዝመስል ግን ከኣ ምሉእነት ክፈጥር ዝኽእል ኣብ ምባል ኢኻ ኣቲኻ። እዚ እውን ምእራም ብዙሕ ነገራት ከም ዝረኣኻ ዘመልክት እዩ። ብዙሕ ጌጋታት ከኣ ከም ዝፍጸም ኣብ ብዙሕ ኣጋጣሚታት ብጋዜጣ እውን ከይተረፈ ይቐርብ ነይሩ እዩ። ስለዚ እሩም ሓድጊ ክንገድፍ ተኮይንና ከኣ እሩም ኣገባብ ክንፈልጥ ኣለና። ታሪኽ እንታይ እንታይ እዩ ዝሓቁፍ? ሕጂ ታሪኽ ክንብል ከለና ወተሃደራዊ ታሪኽ ኣዝዩ ሰፊሕ እንድዩ። ሰፊሕ ስለ ዝኾነ ሕጂ ኣብ ወተሃደራዊ ክስታይ ጥራሕ ዘይኮነ ብዙሕ ነገር እዩ ክሓቁፍ ዘለዎ። ሕጂ እንታይ እዮም ዝብሉ እዞም ሊቃውንቲ? ታሪኽ ሲ ከምዚ ማእለማ ጎልፎ ማእለማ። ወይ ማእለማ ናይ እድያት። ዙርያ እድያት፣ ኣዋ። ጽቡቕ ፈትልታት ገይረን ሓደ ተኣምር ዝኾነ ነገር ምንጻፍ ባዕሉ። ከምኡ እዩ ታሪኽ። ሕጂ ነቲ ታሪኽ እዚ እንድሕር ክንኣልሞ ኮና ግን እብሉ 10 ፈትልታት ክንዝንግዕ የብልናን ኢሎም እቶም ጸሓፍቲ ወተሃደራውያን ታሪኽ። እዋ። እታ ቀዳመይቲ ወተሃደራዊ ክልሰ ሓሳብ ሰረተ እምነትን እዩ ቀንዲ። ሰረተ እምነት ሕጂ ንኣብነት ናይ ህዝባዊ ግንባር ብቕልል ዝበለ በብቁሩብ ሰብን መሬትን ሓራ ሓራ ምግባር ነይሩ። እዚ ባዕሉ እዚ ሕጂ ሰረተ እምነት። ሰረተ እምነት። ቀስ እናገበርካ ኢኻ ስታይ ትገብሮ። ሕጂ ሰብን እንድሕር ከተውፅእ ኮንካ ብውግእ ኢኻ ተውፅእ። እዋ። ናይ ግድን እዚኣ ኣብታ ንገብሮ ማእለማ ናይ ታሪኽ ከም ሓንቲ ፈትሊ እዋ። ከነእትዋ ኣለና ማለት እዩ። እዋ። ወተሃደራዊ ሞያነት ከ? ሞያነት ሕጂ ይፈላለ እዩ። ህዝባዊ ግንባር ሲ እተን ዝወስደን ቀዳሞት ናይ 3 ወርሒ ታዕሊም እዩ እቲ መበገሲ። ሞያ እምበር፣ እዋ። እቲ ዝበዝሕ ሞያ ካብ ተመኩሮ፣ ትምሃሮ። ካብቲ ትኸዶ ከይዲ፣ ካብቲ ጌጋታትካ፣ ካብቲ ቃልሲ ኢኻ ትመሃር። ሕጂ እንታይ ሞያነት ኢና ኣጥሪና? በቲ ናህና ባህሊ እንታይ እዩ ናይ ውግእ ባህሊ ቪርቹዋል ዝበሃል? እሱ እውን ኣብቲ ነዘንትዎ ዛንታ ሞያና ናህናስ ክነእትዎ ኣለና። ዳሕራይ ቀስ ብቐስ ግን ትምህርቲ ግዳም እንዳኸዱ ሰባት፣ ብፍላይ ንኣብነት ናይ ከቢድ ብረት ተመፂና፣ ሓያለ ኮርሳት ተኻይዱ፣ ቀደም መዓል ሙሳ ዝነበርዎ፣ ትምህርቲ ኢራቅ ተማሂሮም መፂኦም 75 እንዳኣተዉ ኣለዉ። ድሕሪኡ ሶርያ በዓል ሲንስ ኣለዉ፣ ድሕሪኡ በዓል ቻይንስ ኢራቅ ኣለዉ፣ ድሕሪኡ 85 ዝኸዱ ኣለዉ። ሶማል ብብዝሒ ዝተምሃሩ ሰባት፣ ድሕሪኡ እውን ጸረ ታንክ ኣነ ወዲ ገብረ ምስ ቃሩራ ከይድና ተማሂርና። ሶማል። ሕጂ እዚ እቲ ሞያነት እዩ። ሞያነት ስለ ዝኾነ ሕጂ ኣብቲ ንገብሮ ትረኻ እንታይ ሞያ ኢና ጥሪና፣ እቲ ሞያ ከ እንታይ እዩ ለውጢ ገይሩ? ኣብነት መድፍዕ በዓል ባሮንቱ ዝሰርሖ ስራሕ ቀሊል ነገር ኣይኮነን። ኣብ ክሳይ ድወቅዕ ነይሩ። እዚ እቲ ውፅኢት ናይቲ ሶማል ተማሂሮም ምስ መፁ ዝተረኣየ ሞያነት እዩ። ስለዚ ኣብ ቃልሲ ኣብቲ ውግእ ኩሉ ግዜ ሞያ ኣገዳሲ ስለ ዝኾነ ኣገዳሲ። ኣብቲ ታሪኽ ከዓ እንታይ ዓይነት ሞያ ኢና ጥሪና መፂና ነእትዎ ኣለና። ኣለና። ካልእ እቲ ሓፈሻዊ ኣመራርሓ እዩ። ኣመራርሓ። ሊደርሽፕ ከዓ ወሳኒ እዩ። ህዝባዊ ግንባር ሕጂ ካብተን ቀንዲ ናይ ኣመራርሓ ክስታይ ቅድሚት ኮንካ ምራሕ። ብኣብነት ምምራሕ። ብኣብነት ምምራሕ እያ እታ ናይ ህዝባዊ ግንባር። ከምኡ ስለ ዝኾነ እዩ በዓል ናቕፋ መስዋእቲ ናይ በዓል በረት ጻዕዳ፣ በረት ጻዕዳ። ኣብርሃ ሸሪፍ፣ በዓል ገዛኢ ሃብተ፣ በዓል ፍቕረ፣ ማዕልያ ዘይብሎም ጀጋኑ እዮም። ኣብቲ በዓል ድርፎ ኩሉ ብዙሓት እዮም ወዲቖም ሓለፍቲ ናይ ጋንታታት ሞ ከዓ ማልያ ይብሎም። እዚ ሕጂ ናይቲ leading on the front ዝብል መትከል ናይ ህዝባዊ ግንባር ወይ ሰረተ እምነት ናይ ህዝባዊ ግንባር ተኸቲሎም ከተባብዑ ቡምባ ኢድ እንዳተኮሱ እዮም ነይሮም። ሕጂ ነዚ ክንጠቕሶ ንክእል ኣለና። ናይ ግድን ክጥቀስ ኣለዎ ኣብቲ ኣመራርሓና። ብድሕሪኡ እቲ ስትራቴጂ ሕጂ ምስዚ መፅሓፍ ስትራቴጂ ትግርኛ ክንደልየሉ ኣለና ስለ ዝበልና ኣብታ ብዙሕ ዲክሽነሪ ዝረኣናያስ ኣርት ኦፍ ፕላኒንግ እያ ትብል። ጥበብ ውጥን ኢልና ከዓ ትግርኛ ዝተገረልና። ሕጂ እቲ ስትራቴጂና እንታይ እዩ? ስትራቴጂ ስልቲ ኸ እንታይ ዓይነት ስልቲ ኢና በብእዋኑ ንጥቀም? ሎጂስቲክ ቀረብ ኩሉ ኢልና ኣለና። እንታይ ዓይነት ቀረብ እዩ ነይሩ ናብቲ ክንዋጋእ ከለና? ካብ ቀረብ ክንብል ከለና ኩሉ ካብ ሕብስቲ ጀሚርካ ኩሉስ እንታይ ዓይነት ምስ ክንደይ ጥሜትን ገለን ተሓላሊ ሓሊፉ እዩ እቲ ውግእ ተኻይዱ። ስለዚ ክኣቱ ኣለዎ። ስነ ኪነት ከ? ስነ ኪነት ሕጂ እዚ ኩሉ ናይ ሶቪየት ስነ ኪነት ኩሉ መንዚዕና ኢና። መንዚዕናስ መሊኽና ተማሂርናስ ጸረ ታንክ ወኒና ኢና ኣቲና። ሕጂ ተጠቐምናሉ ቴክኖሎጂ እንታይ እዩ? T-55 እንታይ እያ? T-54 እንታይ እያ? 130 እንታይ እዩ? ጸረ ታንክ ሚላን እንታይ እዩ? ሬድ ኣሮ እንታይ እዩ? ፋጎት እንታይ እዩ? እዚ ኣብቲ ቴክኖሎጂ ስለ ዝኾነ ኣብቲ መቐይሮ ናይ ውግእኻ ማልያ ዘይብሉ ለውጢ ይምፅእ እዚ ቴክኖሎጂ እዚ። እሱ እውን ክንትርኾ ኣለና። ድሕሪኡ እቶም ቀንዲ ወሰንቲ ዝበሃሉ ኲናት ካብ ፖለቲካ መፂእካ ክትፈልዮ ትኽእል ኢና። ፖለቲካዊ ረቋሒታት ናይ ኲናት እንታይ እዮም ከዓ ኣብቲ ማእለማ ክተእትዎ ኣለካ። ማሕበራዊ ረቋሒታት እንታይ እዩ ፅልዋ ዝገብር ኣብቲ ሕብረተሰብ? ኲናት ኩሉ ግዜ ንሕብረተሰብ እንዳፀለወ እዩ ዝኸይድ። ንኣብነት ባፅዕ ምስ ተዓፅወሲ ኣስመራ ጎረራ ተታሒዛ እያ። እቲ ኲናት ጥሜትን ካልእን ካልእን ናይ ግድን ንፀላኢ ክንሓንቆ ስለ ዘለና እምበር ንህዝቢ ኢሉ ኮና ጌርና ግን ኣብኡ ዝፈጠሮ ማሕበራዊ ቅልውላው ድሕሪኡ ከዓ እቲ ቁጠባዊ ምቕራሕ ናይቲ ውድብ ከ እንታይ እዩ? ፀጋታት ናይ ሃገር እንዲ ከመይ ጌርካ ተመቓርሖ ኣብቲ ክሳይ። ሕጂ እዘን 10 ፈትልታት ጌርካ ክትኣልሞ ኣለካ እዮም ዝብሉ፣ ምእንቲ ምሉእ ክኾነልካ እቲ ውዱእ ክኾነልካ። እወ። ኣብኡ ከዓ እንታይ እትዉ ከዓ ገሊኦም ከዓ እቲ ስነ ኣእምራዊ ኩነታት እውን ኣዝዩ ኣገዳሲ ምዃኑ ይባሉ። እዚ ስነ ኣእምሮ ከዓ ምስ ባህሊ፣ ምስ ኣንትሮፖሎጂ ተኣሳሰርዎ፣ ምስ ስነ ሰብ ማሕበራዊ ተልናስ ኩሉ ጠርኒፎም የቕርብዎ ማለት እዩ። ጥቕስ ኣቢልካ ጸኒሕካ ምናልባት ካብ ጫፍ ናብ ጫፍ ከይኮነና ምእንቲ ቅድሚኡ እውን ናብ ሃንደሳ ኔርካ፣ ኣብ ታንከኛን ካልእን እንዲኻ ኔርካ፣ ኣዛዚ ጸረ ነፈርቲ እውን ስለ ዝነበርካ ማለት እየ። ኣብ ናትና ታሪክ እንተ ደኣ መጺኻ ንስኹም ሕጂ ካብቶም ናይ መጀመርያ ኣብ 77 ሰናጥቕ ተባሂልኩም ዝኣተኹም ኢኹም ነርኩም። ሕጂ ከመይ ኢላ በቑላ እውን ኣገዳሲ እዩ እዚ ታሪክ። ኣብዚ መፅሓፍካ እውን ኣብዚ መቕድም ጠቒስካ ኣለኻ፣ ሓደ ክፋል ናይ ታሪክ ምዃኑ እቲኻ ኣለኻ። እስከ ቁሩብ ትንክፍ ከነብሎ ምእንቲ ምዘና ተኣሳሲርካየን ዝፀናሕካ ምስ ታሪክና መታን ክኸውን፣ እቲ እዋን እቲ እንታይ እዩ? ኣነ ብዙሕ እዋን ኣብ ዝተፈላለየ ክሪኦ ከለኹ ብፍልስፍና ዓይኒ ክጥመት ከሎሲ፣ እቲ ዕላማ እዩ ዓቢ ነይሩ ኣብ ህዝባዊ ግንባር፣ እቲ ሓይሊ ግን እንዳዓበየ ይመፅእ እዩ ዝብል ኣመለኻኽታ እውድእ። በቲ ካልእ ሸነኹ ከዓ ኣንጻር ከቢድ ማዕበላት ዝሓለፈ መሪሕነት እቲ ጥበብ ክኽተል ከሎ ንኣብነት፣ ኣብ ውሽጡ ድሃነፆ ክብርታት እውን ነዚ ሓይሊ ፈጢርዎ ይብል እሞ ነቲ እዋናት ከመይ ትዝክሮ? ኣብዚ ታሪክ ነቲ ታሪክና ከመይ ትረኽቦ? ኣብዚ መራሒ ኮነና ኢልካ ኣዳሊኻ ዘለኻ ነቲ ታሪክና ከመይ ትረኽቦ? ውልቀ ዝኽርታትካ ከ ብኸመይ ትጠምሮ? ዝብለካ እንድዩ፣ እዚ ከቢድ ብረት እንዲና ንሕና መበቆልና፣ ሕጂ እቲ ከቢድ ብረት ዝብለካ ዘለኹ፣ ካብ መበቆሉ ኣብ ገረግር ኣስመራ 73 እዩ ቆይሙ። ህዝባዊ ሓይልታት፣ እዋ። ብሓንቲ ጋንታ እዩ ቆይሙ። እዋ። ብድሕሪኡ እዩ እንዳዓበየ መፂኡ። ካብ ሓይሊ ወዲ ወልዱን ካብ ታዕሊም ዝመፁ በዓል ብላታ፣ በዓል ሲንስ ዘለዎ፣ ቻይንስ ዘለዎ እዩ ዝበቁል። ብድሕሪኡ ቀስ እንዳለ ጋንታ ሓይሊ ኮይኑ፣ ወዲ በርሀ እውን ናብቲ ምስ ኣልኣሚን ስራጅ ብሓደ ነይሮም። ኣብታ ጋንታ ከላ ግን ኣልኣሚን ስራጅ እዩ። ከምኡ እንዳበለ እዩ ከይዱ። ብድሕሪኡ በብእዋኑ መጠሎኒ 76 ፋሕ፣ 500 ዳሕራይ ካብ ቀስ እንዳለ ብሬጅ ዋላ ከዓ 10፣ 77 ከዓ 76 ኮይኑ። ሕጂ እቲ ታንከኛ ዝበሃል ድሕሪ መጥቃዕቲ ከረን እዩ ዝውለድ። ከረን፣ መጀመርታ ግዜ ታንክ ዝማረኽናሉ ቦታ ከረን እዩ። ክልተ M41 ዝበሃላ ታንክታት ናይ ስርዓት ኣሜሪካ፣ 76 ሚሊ ሜትር መድፍዕ፣ ሰለስተ APC፣ APC ማለት ኣርሞርድ ፐርሰናል ካሪየር ማለት እዩ። ድሩዓት ተሰከምቲ ሰባት እየን። ብራውን እየን ዝፅዕና፣ 12.5 ሚሊ ሜትር፣ መብዛሕትኡ ግን ናይ ህጁም እየን ማለት እዩ። ከን ሰለስተ ስታሚ ማሪኽና፣ ክልተ ከዓ ሞቶ ስድስት። እተን በንሃር ዝበሃላ እኳ ክልተ ነይረን። ግዜ ዝሓደገ ናይ ዩጎዝላቪያ ብዙሕ ኣይሰርሓን፣ ተጓሒፈን። በዚአን ኢና ንብገስ። ኣብዚኣ ብተበግሶ እብራሂም ዓፋ፣ ረመዳን ኣውልያይን ወልደርፊኤል ስብሃቱን እዩ ቆይሙ። ኣብዚ እውን ዳርጋ ካብ 22፣ 23 ዘይንበዝሕ ሰባት ኣብቲ ታንከኛ ቀዳማይ ሓላፊ ብታሪክ ብርሃነ ሰጊድ እዩ። ሕጂ ተሰዊኡ ብፃና እዩ፣ ብድሕሪ ናፅነት ብሕማም ሰዊኡ። ካብቶም ነዊሕ እዋን ኣብ መካናይዝን ኣብ ከቢድ ብረት ዝዓበየ ሰብ እዩ። እታ ክትውለድ ከላ ግን ካብ 12 መራሕ መስርዕ ኮይኑ ስለ ዝወፀ ናይታ ጉጅለ ታንከኛ መራሕ መስርዕ ብርሃነ ሰጊድ እዩ። እተን ክልተ ሞተ ስድስት ከም ሓንቲ መስርዕ ኮይነን ቆይመን፣ ነታ ናይ ሞተ ስድስት ከዓ ኣነ እውን 13 ከም መራሕ መስርዕ ኣብቲ ተኽሊት ስለ ዝወፃኹ ነተን ሞተ ስድስት ከዓ ኣነ መራሕ መስርዕ ኮይና እያ ትብገስ። እዚኣ እታ ተወልደትላ እያ። ታተ ኢሉ እግሪ ዝተኸለላ ግን ባፅያ። ባፅያ። ድሕሪ ናብ ደጎልን ሓጢትን ናይ ሶቪየት ሕብረት እታ ናይ ቀዳመይቲ ፍልጥቲ ናይ ሰሓርቲ ዝተማረኸት ኮማንደር። እሳ እታ ናይ መጀመርያ። ሕጂ እሳ ካብ ናይ ሕብረት ሶቪየት ቀዳመይቲ ታንኪ እያ። ድሕሪኡ ግን ኣብ ባፅዕ ብዝሕ ተረኺበን። ሕጂ ባፅዕ ክንኣቱ ከለና ኣብ ደጎሊ ሰንጥቕ ዝብል ሽም ተዋሂቡ ባዕሉ ምክትል ዋና ጸሓፊ ኢሳያስ እዩ እታ ሰንጥቕ ኣውፂዋ። ጋይም ኦፕሬተር ናይታ ሰንጥቕ ሓደ ስለ ዝነበረ ከይዱ ሂብዎ እታ ሰንጥቕ በሎን ተባሂሉ። እተን ሓሙሽተ ብረት ቀዳመይቲ 100 ሚሊ ሜተር እያ። ብርሃነ ሚንጣዕ እዩ ቲስት እያ። ኣብኣ ቀዳማይ ተኳሲ ሰሎሞን ኣብርሃ ራሻይዳ እዩ። ካልኣይ ወዲ ክብርኤል እዩ። ኣብኣ ከዓ ጋይም ተስፋ ሚካኤል ከዓ ኦፕሬተር እዩ። እታ ሰንጥቕ ክልተ 76 ሚሊ ሜተር ናይ ሶቪየት እያ። ረዘና ካሕሳይ ነይሩ። ሚካኤል ያሱ ተሰዊኡ ዳሕራይ ኣብ ደንጎሎ። እሱ ካብ ብሪጌድ 23 መፂኡ። ቀዳማይ ተኳሲ ናይታ ክስታይ ከዓ የማነ ስፋ እዩ። እዚ ሕጂ ኣዛዚ ክፍለ ሰራዊት ከየቋረፀ ን45፣ 44 ዓመት ኣብ መካናይዝ ዘሎ ሰብ ማለት እዩ። ከይበተኸ ኩልና ኣልጊስና ኢና በብእዋኑ፣ እሱ ከይበተኸ ስጋብ ሕጂ ካብታ ዝብለካ ዘለኹ ሰንጥቕ ክልተ ስጋብ ሕጂ ካብ ተራ ተኳሳይ ስጋብ መራሕ ክፍለ ሰራዊት በፂሑ ኣብዚ ሕጂ ታሪክ ዝስራሕ ዘሎ እውን ዓብ ቦታ ዘሎ ክስታይ እዩ። ምስኡ ወዲ ገዛኢ ዝበሃል ነይሩ። ወዲ ገዛኢ ካልኣይ እዩ። እዛ ዝብለካ ዘለኹ እዩ ኣብቲ እዚ ኦፕሬተር። ሰንጥቕ ሰለስተ ኣምፊብያን እያ። ቀዳማይ መርሓ ናይ ኣምፊብያን ወዶሞ እዩ። ኣርኣያ ኤልያስ ዝበሃል ብርሃኑ ተሰዊኡ። ሕጂ ምስኡ ዓደን ነይሩ ኦፕሬተር። ቤነ ዘርአን ወዲ መስፍንን ዝበሃሉ ከዓ ነይሮም። እተን ክልተ ከዓ ኣርባዕተን ሓሙሽተን ሞተ ስድስት እየን። እታ ኣርባዕተ ነይረ እያ ከም መራሕ መስርዕን ከም ተኳስን። ኣውቲስታ ምሕረተኣብ ሃይለ እዩ። እቲ ምሳይ ዝነበረ ከዓኒ እዚ መዓሾ ገብረስላሴ ዝበሃል ካልኣይ ተኳሲ ነይሩ፣ ሕፉን ዝበሃል ነይሩ። እታ ሓምሸይቲ እምባየ ገብረ መድህን እዩ ነይሩ መጀመርታ እታ ጂፕ ኣውቲስታ ተኳሲ ሕፉን ዕብዮ ዝብሎ ነይሩ፣ ባርቡ ዝበሃል ነይሩ። ኣብተን ክልተ ሕጂ ከም ኦፕሬተር ኮይኑ ዝሰርሕ ነበረ ክብሮም ንርኣዮ እዩ ማለት እዩ። እዚኣ እግሪ ተኺላ ማለት እዩ መካናይዝድ። ከምዚ እንዳለስ ታሪክ ነዊሕ ክሳይ ከይኮነና እንዳበለ እዩ ከይዱ። ሕጂ እዚ ታሪክ ከም ዝብሎ ዘለኻ ኣዝዩ መሳጢ ነገር እዩ እንድሕር ብግቡእ ተሰኒዱ። ምክንያቱ ሕሉፍ ሳይ ስለ ዝኾነ ድሕሪኡ ብዙሕ ታንክታት እንዳመፃ ስለ ዝመፃ በተን ብኡ ክተሓዝ ዘይብሉን ስለ ዝተባሃለ ኣብ 78 እቲ ጋሕቴላይ ክልተ ጋንታ ቆይመን፣ ክልተ ታንኪ ኮይነን ማለት እዩ። ብክልተ ጋንታ ቆይመን። እታ ሓንቲ ጋንታ ዓበስ ሳልሒ ኣዛዚ፣ ኮሚሳር በረኸት ኣነ ማለት እዩ። ኣብታ ሓንቲ ካታ ኣዛዚ ስብሃቱ ድንሽ ዘሎ፣ ወዲ ሰንጋል፣ ነጋሲ ሰንጋል ከዓ ኮሚሳር ኮይኑ። እንዳኸድና በዓል ዕላ በረድ ድዩ በዓል ገለ እናማረኽና ኢና ኸድና። ማዕሚደ ሸሞንተ እግረን ተረኺበን። እታ ሳልሳይ ወራር፣ ራብዓይ ወራር ብኡ ተሓሊፉ ከም ዘለኻ ከቢድ ብረት ኣንቆራ እናፈለየ ትኸይድ። ብረት እትሓዝ ስሕብ ኣንቆራ ትፈሊ። እንደገና ንእሽተይ እሳ ይገብር ትፈሊ። ሕጂ እሱ እናኸኣለ ኸይድ፣ እንዳዓበየ ኸይድ። እንዳዓበየ ኸይድ። ሕጂ ራብዓይ ወራር ምስ ፈሸለ ግን ብክልተ ጋንታ እውን ክፅወር ስለ ዘይክእል ሰለስተ ጋንታ ሓንቲ ሓይሊ ኮይና። ወዲ ባራኪኤል ዝበሃል ቱካዊ ባራኪኤል ከም መራሒ ሓይሊ ምፅኦም ናብ ኣጋር ሰው እኳ ድሓር ኣብታ ናይ ተበግሶ ናቕፋ ሰለስተ ጋንታ ኮይነን ማለት እዩ። ተቐዳ ኣብ ምናልባት ናብ መፅሓፍና ክንምለስ እንዲና፣ ቅድሚኡ ግን ሓንቲ ኣገዳሲት ኣርእስቲ ኣላ። ብዙሕ እዋን ብዛዕባ ምዝላቕ ኣብ ንፅሕፈሉ ወይ ነሰናድኣሉ እዋን ርዑ ጠቕሊሉ ናብ ኣኽራናት ሳሕል ኣይኮነን ሃዲሙ። ኣብዚ ክልተ ስጉምቲ ንድሕሪት ሓደ ስጉምቲ ንቕድሚት እናኸደ ሲ ኣብ ዒላ በርዕድ ማሪኹ። ኩሉ ክሳብ እቲ መወዳእታ ስማርኽ ነይሩ። ብፍላይ ኣብዚ ናይ ክትሓስቦ እውን ከብድ እዩ። ብፍላይ ኣብ ታንክን ኣብ ካልእን ክትማርኽ ቀሊል ኣይኮነን እሞ እስከ በቲ ናትኩም ሸነኽ ብፍልስፍናዊ ዓይኒ ከዓ ረኣይዎ። ከመይ ነይሩ ኢልካ ትገልፆ ስትራቴጂ እዩ? ከም ኣብ ዝጥዕመካ እዋን ናብቲ ዝነበርካዮ ናይ ምምላስ ዝብል ኣተሓሳስባ ኢልና ከም ሰረተ ሓሳብ እንተ ደኣ ተረዲእናዮ ሲ ከመይ ኢልካ ትገልጾ እቲ እዋን እቲ? ኣሲ ህዝባዊ ግንባር ኣብ ኣፍ ደገ ኣስመራ በፂሑ ከምዚ ዘይሓሰብካዮ ርኸብ ዓይነት እዩ ረኺቡ። እቶም ዘይትፅበዮም ሶቪየት ኣብ ግዜ 50ታት ምስ ናፅነት ኤርትራ ዝደናገፁ ዝነበሩ። እቲ ናይ ፖለቲካ ምንዝርና እዩ ብጣዕሚ ዘገርመካ። ሕጂ እቲ ተዳልዩ ዝነበረ ሓይሊ ክጎብጠና ኣዝዩ ገጅፍ ስለ ዝነበረ ብደቡብ እዩ ተጀሚሩ። ኣማራፂ ነበረ እቲ ስትራቴጂያዊ ምፅላእ። ግን ከም ዝበልካዮ መዓት መኸተታት እዩ። ናይ ዕላበርዕድ እሞ እንታይ ክትገልፆ ኢኻ መኸተ? ዳርጋ ኩለን እኮ እቲ ዓቕሚ ስለ ዘይነበረና እምበር ተማሪኸን እየን ነይረን እተን ክሶ። ክነውፀን ዝኸኣልና ግን ሓደ 76 ሽዱሽተ ታንክን እየን። ሓንቲ እኳ እንዳውፃናያ ከለና በዓል ድንሽ እዮም ነይሮም ብኡ ክስታይ ኮይና። ከም ዝበልካዮ ኣብ ማዕሚደ ሲ ተሃንዲዱ ምስ ወፀ ሓይልታትና ዝወሰዶ ተበግሶ እዚ ክትብሎ ኣይትኽእልን ኢኻ። ዋዕ ኣቢሉ ሸሞንተ እግረን ዝበሃላ ንመጀመርታ ግዜ ማዕሚደ ኢና ርኢና። ከም ዝበልካዮ ግን እቲ ወንን ሓይልን ናይ ህዝባዊ ግንባር ንበይኑ እዩ። ኣብኡ ከለኻ ኢኻ ነታ ታንክስ ሒዝካያስ ኣብኡ ከለኻ ተሰልፋ። ተሰልፋ። በቃ እንዳ ተዋጋእኻ ትምሃር፣ እንዳ ተዋጋእኻ ትምህር፣ ትምዕብል፣ እንዳ ተዋጋእኻ ከዓ ትዓቢ። ትዓቢ። ብኸምኡ እዩ መፂኡ እቲ ክስታይ። እወ፣ ምናልባት ሕጂ ብዙሓት ዕቤቱ ድሕሪ ትንሳኤ ናይ ተሰነይ ናደው ምስ ዓነወ ኣብኡ ዝተማረኸ፣ ብድሕሪኡ ከዓ ፈንቅል ምስ ተታሕዘሲ ዳርጋ ነፋሪት ዝጎደሎ ኩሉ ዝተማልአ ኹናት ኣብ ምባል በፂሕና ኢና። እስከ ምናልባት ንእሽተይ እውን ትንክፍ ተበልናዮ ፅቡቕ እዩ። እታ ቀንዲ ንቦጦሎኒ ንክንከውን ዝበዝሐ ብረት ዝማረኽናላ ተበግሶ ናቕፋ እያ። ካብ 16 ስጋብ ካብ 2 16 ዝተኻየደት ውግእ ኣብኣ እያ። ሽዑ ደይ ንፈልጦ ብረት 37 ብብዝሒ፣ ዙ ብብዝሒ። 37 ንመጀመርታ ግዜ ኣብ ተበግሶ ናቕፋ እዩ ሸውዓተ ብረት ተታሒዙ። ዙ ሰለስተ ተታሒዙ። 85 ዝበሃል ብረት ኣይንፈልጦ ኢና። ሽዑ ሓደ ባትሪ ሽዱሽተ ብረት ተታሒዙ። 76 እውን ሓደ ብረት ተታሒዙ። ታንክታት ሓደ ሸውዓተ ሸሞንተ ተታሒዙ። እዚ ሕጂ በታ ሓይሊ ክፅወር ኣይክእልን፣ በታ ሓይሊ ክዕጠቕ ኣይክእልን። ከምኡ ስለ ዝኾነ ሕጂ እቲ መሪሕነት ነቲ ኩነታት ምስ ረኣየ ሕጂ እቲ ታንከኛ ሓይሊ ዝነበረ ሕጂ ክልተ ቦጦሎኒ ከም ዝኸውን ኮይኑ፣ እቲ ሓደ ቦጦሎኒ ኣርባዕተ ተባሂሉ ብሰለስተ ሓይሊ ቆይሙ፣ እቲ ሓደ ከዓ ቦጦሎኒ ሓሙሽተ ተባሂሉ ብኣርባዕተ ሓይሊ ሓደ እዩ ዝዓቢ ዘሎ። ከምዚ እዚ እቲ ቀንዲ ድራኽ ክሳይ ነይሩ። ከም ትብሎ ዘለኻ ብድሕሪኡ ብዙሕ እንድዩ ኣዝዩ ክሳይ ኮይኑ ዓብዩ። ድሕሪ እዚኣ ትብላ ዘለኻ ከዓ ሰላሕታ ምስ ሻድሻይ ወራር በዘን ሃብታት እዚአን ሓሙሽተ ቦጦሎኒ ኮይኑ ማለት እዩ። ብርጌድ 76 ሓደ ክልተ ሰለስተ ኣለዋ። እዚአን ከዓ ክልቲአን 82 እዩ ንኸይድ። 82 መወዳእታ 83 ክኣቱ ከሎ ግን ናብ ሓይልታት ክኸይድ ስለ ዝተወሰነ ስቶ መካናይዝድ በተን ክልተ ቦጦሎኒ እዩ እንደገና ሄይሉ ተበጊሱ። ዳሕራይ ከምዛ ትብላ ዘለኻ እታ ስርሒት እስትንፋስ ተባሂላ ትፍለጥ ተሰነያ። ተሰነይ። ተሰነያ። ምክንያቱ ሳልሳይ ሰራሕታት ፀንቂቕናዮ ኢና ብምባል ብርክና እውን ኣይሓወየን ቁስሊ ከሎ እዩ ናይ ሻድሻይ ስለ ዝኾነ መካናይዝድ እውን ኣፅዋሩ ወዲኡስ ኣጋር እዩ ኣትዩ ናብ ሳሕል ናቕፋን ኣብ ሓድሓድ እዩ ተን ዝርከቡ ዝዋጋእ ነይሩ እምበር ፀንቂቕና ኢና። ተሰነይ ግን ናይ 15 ክፍለ ጦር ኣብ ዓሊ ግድር ዝተረኸበ ንብረት እሱ መንጠሩ ኮይኑ ብዙሕ ቡባታት ኣብኡ ስለ ዝረኸብና ትንፋስ መሊሱ እቲ ሞይቱ ዝነበረ ተቐሚጡ ዝነበረ ፅዋርናስ ተሲኡ ውቃው ኣቲናዮ ማለት እዩ። ውቃው ተቐዳመይቲ ዲኻ ከም ዝለኣኸትካ ደይኮነ ዕዳጋ ከም ዝፀንሓካ እዩ። ዝኾነ ቴክኒካሊ ብመትከል ኩናት ትሪኦ ከለካ ኣብቲ ዝነበረ ምንቅስቃስ ስልታዊ ምንቅስቃስና ምስቲ ሓይልታትና ዝጨበጦ ቦታታት ክልተ ቦጦሎን ናይ 23 ኣብ ማእኸል ኣውገት ኣትየን ክልተ ቦጦሎንስ እቲ ዘድሊ ጨቢጠን እየን ሒዘን እየን። ኣብኡ ግን ብናህሪ ከይድና ዝኸፈልና ከፊልና ነቲ ቦታ ክንዕቅቦ ኣይከኣልናን። ብሸነኽ ፀጋሙ ኒያላ ዘይሓዛ ሓይልታት ነይረን። ኒያላ እንተተሓዝ እኮ ብቀብርኦት ኣትዩ ዝነበረን ብቀርኒ ኣትዩ ዝነበረን ታንከኛ ኣውገት ክሕስ ነቲስ ይኽእል ነይሩ። እቲኣ ስለ ዘይተታሕዘት ግን እታ ኮይና ስታይ ገይራ ኣብ ወርሓ ግን እሳ ንሕና ብታሪክ ናይ ከቢድ ስርሒት ደበስ ኢና ንብላ። ደበስ። ደበስ ኢና ንብላ። ምክንያቱ ቀሊል ኣይኮነን። ስጋብ 171 ስዋኣት እዮም ከፊሎም ክልቲአን ሓይልታት ናይ ብርጌድ 23 90 ዝኾኑ ሰብ ተማሪኹ ንመጀመርታ ድሕሪ ናይ ሓራስ ሓርማዝ 15 ምሩኽሲ 90 ምሩኽሲ ኣብ ህዝባዊ ግንባር ፈላም ታሪክ እዩ። እዚኣ ክትእረም ኣለዋ። መስዋእትን ከፋልና ምስ ተባሃለ ድሕሪ ወርሓ ወርሒ 3 ዕለት 19 ዝተጀመረት ግን ብክልተ መዓልቲ ብግንባራዊ መጥቃዕቲ ጌርና ማርሳ ተኽላይ ቆሪፅናዮ። ኣብኡ ከዓ ስጋብ 20 ዝኾና ታንክታት መሪሕና፣ ክልተ ድን ሰለስተን ሃዲመን፣ ሓሰን ኣሕመድ ፈንጢስና ድሃደመ እምበር ዳርጋ ኩለን መሪሕና ኢና። ሕጂ እዚ ባዕሉ ዓብ ዕብየት እዩ። ታንከኛ ብግቡእ ክውደብ ክሳብ ክገብር ናይ ግድን ስለ ዝኾነ ብድሕሪኡ ክፍለ ሰራዊት ክቐውም በቂዑ። ድሕሪ ግራት ታንክ ታንክ ግጥም ዘጋጠመና ብድሆ ሓደ ዓብ ብድሆ እንድዩ፣ ግን ሓደ ምስ መስዋእትና ዘረጋገፅናዮ ነገር እንተልያ ኮይና መካነ 29 ይኹን 7 ይኹን 16 ሰንጥቕ ይኹን ገለ ዝበሃሉ ከም ድላዮም ጎልጎል ክጎይሉ ከም ዘይክእሉ መስዋእትና ኣረጋጊፅና ኣሎ። ክዕገቱ ከም ዝኽእሉ ብታንክ ክንገጥሞም ከም ንኽእል ትምህርቲ እያ። ኣንዲዶምላ ኣንዲድናሎም ዳርጋ ማዕረ ወፂና ክንኸውል ናብቲ ምንዳድ ነፋሪት ናይ በዛብህ ምውዳቓ ግን ናትና ክስታይ እዩ። ሕጂ ድሕሪ እዚኣ ጥቅምቲ ክፍለ ሰራዊት ኮይኑ ብሪጌድ ረሻሽ፣ ብሪጌድ ታንከኛ፣ ብሪጌድ መድፍዕ ኮይኑ ዓብዩ ከም ዝበልካ ከዓ በዓል ፈንቅል ከዓ ብዓብዩ። ሰብ ኣዲስ ኣበባ ትኣትዉ ሲ ዘሬድ ኣረው ከይተረፈ ገለ ክሳብ ክንደይ ሚሳይላት ሲልና ክንትርኾ ኢና። ክንትርኾ እዩ ማለት። ሕራይ ኣገዳሲ ምናልባት ትዝክርን ኣይትዝክርን ኣይፈልጥ እምበር ሳዋ ክንመፀኩም ከለና ኣብቲ እንዳ መኮንናት ብዙሕ እዋን ከተንብብ ኢኻ ትፀንሐና ነርካ። ምንባብ ከዓ እዚ መፅሓፍ እውን ኣርእና ኣሎ። ኣብ ምንባብ ከዓ ብዙሕ ትመሃሮ ሓቅታት እንታይ ኣሎ፣ ልዕሊ ኩሉ መፅናዕቲ እዩ። ኣብ ምፅሓፍ ታሪክ ግደ መፅናዕቲ ክሳብ ክንደይ ክወርድ ኣለዎ፣ ንሓንቲ ኣርእስቲ ክሳብታ ናይ መወዳእታ ጭብጢ ትረክበላሲ እንታይ ዋጋ ክትከፍል ኣለካ? ብዙሕ እዋን ዝረአ። እታ ቀንዲ ናይታ መፅሓፍ ሕመረት ከማን እሳ እያ። ከነፅንዖ ኣለና፣ ምርምር ክካየድ ኣለዎ ብዕምቀት። ብዕምቀት ኢና ንብል። ሕጂ እንታይ እዮም ዝብሉ እዞም ሊቃውንቲ? ታሪክ ሰለስተ መስርሕ እዩ ዝሓልፍ። እታ ቀዳመይቲ እሙን ዝኾነ ነገራዊ ምንጭታት ምእካብ እያ። ንእሙን ዝኾነ ነገራዊ ምንጭ ትእክብ ኣለካ ኩሉ ግዜ። ኣብ ምንጭታት ግን ተዘክሮታት ሰባት እንድሕር ተመርኪስካ ፅሕፍ ኮንካ ትረኸብካዮ ብነቐፌታዊ መስርሕ ወይ ከዓ ብትዕዝብታዊ መስርሕ ከተሕልፎ ክትክእል ኣለካ። ከም ዘላታ ሓደ ሰብ ነጊሩኒ ኢልካ እንድሕር ፅሒፍካ ኩሉ ግዜ ኣብ ጌጋ ትኸውን። ከምዛ ዝበልኩኻ እየ። ምስቓል። ሓንቲ ኣይሰብካ ነይራ። ኣነ ናሮ ተወጊአ ከለኹስ ናሮ ከም ነበርኩ ኣብ ገለ ታሪክ ተጠቒሱ ኣይነበርኩን ኣነ። ሕጂ ስለምንታይ ኢና ደይነፅንዖ? ስለምንታይ ኢና ደይንሓትት? ሕጂ እታ ካልአይቲ መስርሕ ኣባና ኩሉ ግዜ ኣብ ተዘክሮ ሰባት ሳይንገብር ስለ ትዝለል ብዙሕ ጌጋታት ኢና ንፍፅም። ስለዚ ምስ ኣከብካዮ እቲ ምንጭታትካ ብነቐፌታዊ መስርሕ ብትዕዝታዊ መስርሕ ክትሕልፎ ኣለካ። ብክልተ ሰለስተ ክሮስ ቸክ ኣረጋጊፅካ ክትሕልፎ ዘለካ። ብድሕሪኡ ብተነባቢ ዝኾነ ቋንቋ መጀመርታ ምምራፅ ቃላት እዩ። ቃላት ኣመና ህጣራ ክኸውን የብሉን፣ ኣመና ከዓ ዕባራ ክኸውን የብሉን። ማእከላይ ቃላት ኢኻ። ሕጂ ነተን ቃላት ብሕፅር ዝበለ ሙሉእ ሓሳባት ጌርካ ፓራግራፍ ዳሕራይ መፅሓፍ ኢኻ ትገብር። ሕጂ እዚኣ ብጥንቃቐ ክትገብሮ ዘለካ ሓደ ሲኮንስ ክንሕሉ ኣለና። ታይም ሲኮንስ ዝበሃል ኣብ ታሪክ መሰረታዊ እዩ። እንድሕር 61 ጀሚራ 91 ኣብ ውሽጡ ድብለቕለቕ ከተብሎ የብልካ፣ ክትምለስ የብልካ። ካብ 91፣ 92፣ 93 መስመር ዛንታ። እዚ ታይም ሲኮንስ ቻሮኖሎጂካል ኦርደር እዮም ዝብሉ እቲ ታሪክ። ቻሮኖሎጂካል ኦርደር ወሳኒ እዩ ታሪክ። እዚ ክንክተሎ ኣለና። ከም ዝብለካ ዘለኹ እቲ ክሳይና ብሩህን ሓፂርን ክኸውን ኣሎ እቲ ሰንተንስ። ገጣጢምና ከዓ መፅሓፍ ክንገብሮ ሓደ ካብተን ቀንዲ ምድግጋም ዝበሃል ከነወግድ ንክእል ኣለና። ምድግጋም መፅሓፍ ዲዛስተር እዩ። ኣብቲ ተፃሒፉ ፀኒሑ ከይተፈለጠካ ትደግሞ እንድሕር ኮንካ ወላ ነቲ ዘንብብ ሰብ ፌድ ኣፕ እዩ ዝገብሮ። ልዕሊ ኩሉ ግን ምትዕርራይ ዝኸፍአ ነገር እዩ። ታሪክ ኣይተዓራረን እዩ። እንድሕር እሩም ሓድግን ወለዶ ክትገድፍ ኮንካ እታ ዝነበረ ታሪክ። ዳሕራይ ሓንቲ ክንፈልጣ ዘለና መብዛሕትኡ ግዜ ድኽመታትና ክጥቀስ ከሎ ደስ ኣይብሎን ሰብ። ዋይ እታ ታሪክ እንታይ እያ ትብል? ቀንዲ ትምህርቲ ትምሃሮ ካብቲ ውድቀታትካ እዩ። ውድቀታትካ። ካብ ዓወታትካ ኣይኮነን። ሓደ ተመራማሪ ናይ ሳይንስ እንታይ ኢሉ? እቲ ፀፅቡኡ ዝፀሓፍናሉ ምኽንያት መፃኢ ምእንቲ ክንቀድሖ እዩ። ክንቀድሖ። እቲ ክፉእ ተመክሮ ዝመገዝናሉ ምእንቲ ከዓ ንመፃኢ ምእንቲ ከይንደግሞ እዩ። ከይንደግሞ። ምእንቲ ከይንደግሞ ኢና እምበር ብካልእ ኣይኮነ። ሕጂ ደካስስ ነገር የብልናን። ብዛዕባ ውቃው፣ ብዛዕባ ቀዳማይ መጥቃዕቲ ደቂ ኣምሓረ ዓብ ጌጋ እንዲ ተፈፂሙ ፈሽልና እንዲና ግን ክንመሃሮ እዩ ዘለና። ክንመሃሮ። ባሮንቱ ዘጋጠመና ናይ ውሕጅን ካልእን ካልእን ክስታይ እንታይ ድዩ? ሰነ ውግእ ጀሚርና። ሰነ እንድሕር ውግእ ጀሚርካ ወሓይዝ ዘሎ ባርካ ማእለያ ኣይብሉን። እቲ ውግእ ሲ ታንክታትና ኹን ነቲ ሰብና ኹን ሰብ እኮ እዩ ተሸኺሉ። በዓል ባሮንቱ ክኣቱ ከሎ ኩሉ ተሸኺሉ። እዚ ክትመሃረሉ ነቲ ወለዶ እዩ። ኣብ ሰነ ፀሓይ ተበርቲዑ እንድሕር ማይ ዝወቅዕ ኮይኑ ሲ ከተወግድ ኣብቲ ዝመረፅካዮ ቦታ ክትገብር ስለ ዝሕግዝ። ስለዚ ምርምር ከም ዝበልካዮ ኣዝዩ ወሳኒ ነገር እዩ። ሕጂ እዛ መፅሓፍ ከዓ ንኸምኡ እያ ሰለስተ ደረጃ ኣሕሊፍና፣ ፀሚቕና፣ መሚና፣ ኣሳጊርና። ልዕሊ ኩሉ ግን ሕጂ ተሸገረና ዘላ ምንጪ። ኣነ እንታይ እየ ዝብል፣ እዚ ናና ታሪክ ሕጂ 25 30 ዓመት ክሳይ ገይሩ እዩ። ተኣፋፊ ዝበሃል ደይትደልዮ ኩለን መንግስታት እየን ከምኡ ዝገብራ ናይ ዓለም። ተን ተኣፈፍቲ ደይትደልየን ትበሃል ኣብ ዘድልየካ ከዚንካ፣ ነቲ ካልእ ግን ኣባዚሕካ። ተን ቀንዲ ብቆርበት ገይሮም እዮም ዘቐምጥዎም፣ ፕላስቲክ ቁምጣት እየን ኣብ ብሳይ ኣብቲ ቀንዲ ቦታ፣ ኣብ ካልእ ግን ተባዚሐን ቤተ ምርምር ኣብ ዘሎ ቦታ እንተ ሸውዓተ ሸሞንተ ቤተ ምርምር ተሎ ኣብኡ ተኸፊቱ ከይዱ ተመራማሪ ዝኾነ ነገር ክረክብ እንድሕር ክኢሉ እዚ ንብሎ ዘለና ጌጋታት እንዳወሓደ እንዳወሓደ እዩ። ስለዚ እዚኣ ሓንቲ ክንሓስበላ ዘላትና ዓባይ ነገር እያ። ካልእ እቲ ምርምር ምእንቲ ሰፊሕ ክኸውን ምስ ኣካዳሚያዊ ዓለም ክነተኣሳስሮ ኣለና። ኣለና። ምስ ኣካዳሚያዊ ዓለም ክትኣሳሰር ኣለዎ። ምስ ኣካዳሚያዊ ዓለም እንድሕር ተኣሳሲርናዮ፣ ምክንያቱ ሂስትሪ ንሙሉእ ወለዶ እዩ። ንወተሃደር ንገለገለ ጥራሕ ኣይኮነን፣ ንኩሉ እዩ ዘድሊ። ንማስትሬት፣ ንዶክትሬት፣ ንካልእ ማዕርግ ከም ዝፅሕፉ እንድሕር ጌርናዮም፣ ሰነድ እንድሕር ከፊትናሎም፣ ኣብዚኣ እያ ሕጂ ኣብ ዓለም ክትሕወስ ትኽእል። ንስኻ ንፉዕ ተመራማሪ እንድሕር ኮንካ፣ ናይ PhD ዲግሪ እንድሕር ወታደራዊ ፅሒፍካ፣ PhD ስለ ዝኾነት ኣብቲ ናይ ወታደራዊ ናይ ዓለም ታሪክ ኣብኡ ትኸይድ እሞ እታ መፅሓፍ ትምመ በቶም ማሕበር ናይ ዓለም ትበሃል። ተመምያ እዛ መፅሓፍ እዚኣ ሓሊፋ እንድሕር ኮይና፣ ታሪክ ኤርትራ ኣብቲ ናይ ወታደራዊ ዓለም ክብሪ ይሕዝ። ሕጂ ስጋብ ሕጂ እኮ ናባና እዩ እቲ ታሪክና ዝሳይ ዝገብር ነበር። እዚ ኩሉ ቅያ መፅሓፍና እዩ። ብፍሊ ዶ ይጠቕሙ ናይ ኢትዮጵያ ፀሓፍቲ ቴሌ ሳልቫኖ ድብሎም ዶ ገለ ምንታት ዶ መዓት ሓሶት ተመሊኡ እቲ ታሪክ ክንምልሰሉ ይከኣልና። ንኣብነት ውድቀት ዘጋጠመ 17,000 ሰራዊት ትብል መፅሓፍ ኣላ። ወዲ ወረደ ከም ዝማረኾም ነቶም ጀነራል እዮም ዝዛረቡ። ኣበይ ነይሩ ወዲ ወረደ? ከምዚ እዩ ተፃሒፉ። ውበቱ ፀጋየስ ክልተ እግሮም ዝተቆርፁ ገይሮም እዮም ኣብ እታ ባውፍያ ኣንደብ ጠጠው ኣቢሎምና ኢሉ ፅሒፉ። ኣብ ክልተ እግሩ ዝተቆርፀ ኣትዩ ይፈልጥን እዩ። ተገይሩ ተሰሚዑና ኣይፈልጥን። ነቲ ውድቀት ናቶም ብከምዚ እዮም። ወላ ባዕሉ መንግስቱ መዓት ኣብዚ ፅሒፍዎ ዘሎ መፅሓፍ ከም ዘይተሳዕረ ወታደራቱ ከም ዘጉድዕዎ ገይሩ እዮም ዝፅሕፍዎ። ሕጂ ነዚ ክንምልሰሎም ንክእል ኣለና። ክንክእል ኣለና። ብግብሪ ብግብሪ ክንምልሰሉ ንክእል ኣለና። እዛ መፅሓፍ ንብዙሓት ሓገዝቲ ክትከውን እምነተይ እዩ። ብፍላይ ነቶም ውልቀ ዝኽርታት ኣኪቦም ሰነዳት ገንፂሎም ክፅሕፉ ዝደልዩ። ኣብ መወዳእታ ኣብዛ መቕድምካ እውን ፅሒፍካያ ከም ዘለኻ ብዙሕ ነገራት ኢኻ ጠቒስካ ዘለኻ እሞ ናትካ ስራሕ እንታይ ክንፅበ ኢና ሕጂ? ታሪክ ናይ መካናይዝድ በሎ ምስ ናትካ ይኹን እንታይ ክንፅበ ኢና? እወ፣ ሕጂ ኣነ ከምዚ ዝብለካ ዘለኹ ኩልና ብርዕና ነልዕል እንድየ ዝብል ዘለኹ። ኣነ ከዓ እጃመይ ክገብር ሓንቲ መፅሓፍ ንሕና ምስ ኩሎም ነርና ትብል መፅሓፍ ጀሚረ ዳርጋ ክጀሃር ኣይደልን እየ። 70 80 ካብ ሚእቲ ኣብ ድሓን ኩነታት ከይዳ ኣላ። ሸውዓተ ምዕራፍ ኣለዋ። እታ ቀዳመይቲ ምዕራፍ ሰረት ሰራዊት ኢትዮጵያን መበቆል ኣጋር ከቢድ ድሬትን እያ ትብል ሕፅር ዝበለት እያ። እታ ካልኣይቲ ግን ኣመፃፅኣ ደርግን ግስጋሴ ሰውራን ትብል ንክልቲኡ እንዳዛመድና ደርጊ ከመይ ኢሎም እዮም መፂኦም፣ እዚ ኩሉ ሕልና ናይ በዓል ኣማን ዓንዶም ገለ ድሕሪ ካብታ ዓላኬብ ዓላኬብ እያ ተምፅኦም ንደርጊ። ካልኣይ ክፍለ ጦር ሓደ ብርጌድ ምስ ተሳዕረ እዋ እዮም ኣድማ ዝለዓል። ኣድማ ምስ ተላዕለ ቁሩብ ዝሕል ኢሉ ካልኣይ ክፍለ ጦር ነገለ ዝነበረ ቦረና። ቦረና ነገለ ዝነበረ እዩ ሓለፍቱ ኣሲሩ። ብኣዮም ዝመፁ እዞም ደርጊ ዝበሃሉ። እታ ጠንቂ ግን እታ ናይ ዓላኬብ ዘጋጠመቶም ውድቀት እያ። ንዕኦም ተምፅኦም። ድሕሪኡ እቲ ዓላኬብ ኣብኣ ከዓ ይድሳተፍ ተኸቢድ ብረት። ቀዳመይቲ ውግእ በኹሩ በተን ዝነበሩ 2 ኢንቺ 60 ሚሊ ሜተር ገምታ። ካብኡ ኢላ ብድሕሪኡ ስጋብ እዚ 77 ዘሎ ኩነታት ትትርኽ ማለት እዩ። ሳልሰይቲ ምዕራፍ ምቋም ብርጌዳትን ምውላድን ታንከኛ ከዓ ትብል። ንሳ ከዓ ከረን እያ፣ እታ ከምዚ ዓንቶ እዩ ዝበልኩ፣ እታ ከይንደግሞ ምእንቲ። ክሳይና ኣብ ከረን ቆይምና፣ ብድሕሪኡ ዓቢና ከም እንዳላ እንዳላ ኢና ከይድና። ንዕኡ ነዚ ሕጂ ክብለካ ጽናሕኩ ጠቐስናዮ ጠቓስስ ኣቢልና ዝሓለፍና ኩሉ ትትርኽ ራብዐይቲ 84፣ 80 ካብ ተሰነይ ከምዛ ዘልካ ጀሚራ ተሰነይ እታ ትንፋስ ይበሃና። ወራራት ኩሉ ተወዲኡ ድዩ? ወራራት ኩሉ ክጥቀስ እዩ ማለት እዩ። እቲ ዝሓለፈ ምዝላቕ ትብል ምስኡ ስለ ዘላቶ ዳሕራይ ተንግጥም ታንክ ታንክ ኣብ ግራት ኣብ ቃምጨዋ ዝነበረ ውግእ 88 እናደው ታንክ ታንክ ዝነበረ ግጥማት እዚ ብምሉኡ ኣብ ጎላጉል ዝነበረ ግጥማት ንኩሉ ክትትርኽ እያ። ምክንያቱ ሽዑስ ደልዲልናስ ዳርጋ ተርኒዕና ሰዊድና ማለት እዩ። ድላይና ክንገብረሉ ዝኽእል ደረጃ በፂሕና ኢና። ሜካናይዝድ ናደው ከዓ ከም ዝብሎ ዓብዪ ዝላ እዩ። በዓል ፋሉል ደሎ 130 ደሎ መሪሽና በሪሕና ኩሉ ዝገበርና ንዑ ክትትርኽ እያ። እታ ራብዐይቲ ሓሙሸይቲ ምዕራፍ እታ ቀንዲ ክስታይና ሕጂ ንፀረ ታንክ ግን ምስ ሙሉእ ውግእ እንታይ እዩ ተገይሩ? ሕጂ ዓዲ ዕለይ ጀሚሩ 91 ወዲኡ 190 ሚሳይል ኢና ተኩስና። ካብዘን 190 113 ዕላማ ሃሪምና። መብዝሕተን ዳርጋ ዝነደዳ እየን፣ ገለ ከዓ ተሃሪመን ክሳይ ዝኾና። ነፈርቲ እውን 60 ዝኸውን ሚሳይል ተኩስና፣ ሽዱሽተ ነፈርቲ ወዲና ኣለና። እሱ ስጋብ ኣዲስ ኣበባ 15 ሚሳይል ፀረ ታንክ ተኩስና፣ ትሽዓተ ዕላማ ሃሪምና ብስግረዶ። ንዕኡ ሙሉኡ ኣብቲ ስርሒታት ማለት እዩ፣ ምስ ፈንቅል፣ ምስ ናይ ደቂ ኣምሓሬ፣ ምስ ደንከል፣ ዳሕራይ ዛዛሚ ኩናት ምስኡ ተኣሳሲራ ፀረ ታንክ ሲ ኣብ ምሕፃር መግዛእቲ እንታይ እዩ ተራ ነይርዎ? ዕምሪ ምሕፃር መግዛእቲ እያ ትብል እታ ሻድሸይቲ ምዕራፍ። ሻድሸይቲ መወዳእታ ሕጂ ሻብዐይቲ። እዛ ክሳይ እያ ክትጠቅስ። ሓሶታት። ሓሶት። ደርጊ መኮንናት ኢትዮጵያ ዝብል ብምሉኡ ናይ መፅሓፍቲ ብገለገለ ዝረኸብናዮ ብሶፍት ኮፒ ረኺብናዮ ኣለና። ኩሉ ንዕኦም ኣሕፅር ኣቢልና ሚዛን ገይሃብካ። እወ፣ እወ፣ እወ። ንዕኦም ከነቃልዖም ክንስእና። ፅቡቅ፣ ዓቢ ስራሕ እዩ። ሓንቲ ንእሽተይ መቑሽሽ ትብል ሻብዐይቲ ምእንቲ ሰብ ክርድኦ መትከላት ኩናት እንታይ እዮም? እዚ four dynamics of combat power ዝበሃሉ ኣርባዕተ ዲናሞታት ጉልበት ውግእ ዝበሃሉ እንታይ እዮም? ጅማውቲ ውግእ ዝበሃሉ ኣለዉ። እዚኦም ካብቲ መፅሓፍ ሕፅር ኣቢልና ነቲ ክመራመር ደሊ ነቲ ውግእ እውን ብኡ ኢና ገምጊምናዮ ዘለና። ሕጂ ብውልቀ ሰባት ክስቶ ነቐፌታ ዘይኮነሲ ውቃው እንታይ ኣጋጢሞ በተን መትከላት ኩናት በተን ጅማውቲ ውግእ እንታይ ኣጋጢሞ? እቲ ምንቅስቃስ ዝበሃል፣ እቲ ሊደርሺፕ ዝበሃል ድሕር ኮይኑ ውሳይ ኮይኑ እቲ ኣመራርሓ ድሕር ፀጊሙ በቲ መትከላት ኩናት ኢኻ ትግምግሞ። ሕጂ ካበይ መፂኡ ምእንቲ ከይብል እቲ ኣንባባይ ንእሽተይ ከዓ ሓፃር ብዛዕባኡ ከዓ ክገብር እዩ መደባ። ዓወትካ ኢና ንምነ። ስለቲ ሰፊሕን ምቕሉልን ሓበሬታኻ ኣዝየ የመስግነካ። ካልእ ግዜ ተራኺብና ብዕምቆት ክንዛተ ተስፋ እዩ። እዛ መፅሓፍ ግን ኩሉ ሰብ ክውከሳ፣ ካብኡ ክመሃር፣ ብፍላይ እቶም ዝፅሕፉን ኣብ ታሪክ ዝግደሱን ልዕሊ ኩሉ ድማ እቶም ታሪክ ክምዝግቡ ዝግብኦም ኣካላት ክውከስዋ ተስፋ ገብር። የቐንየልና። ክብረት ሃበለይ ንዓይ ካብዚ ዓዲምኩም ምጻኹም ምስግን። ዝኸበርኩም ተኸታተልትና፣ ብዛዕባ መምርሒን ኣጸናንዓን ኣጠቓቕማን ወታደራዊ ታሪክ ማእከል ዝገበረ ናይ ሎሚ ትሕዝቶና በዚ ንዛዝም። ክምሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ።